ንሕና። ስነ ጥበባውን ፖለቲካን፣ ፖለቲካን ስነ ጥበባውን ኣብ ናይ ዓድና እየ ዘዕለካ ዘለኹ። ብሳይንቲፊክ ምሽ ብኖርማል ዘይኮነስ በቲ ንስኻ ዘለካ ናይ ሳይንስ ኣእምሮ ጌርካ ክትገልጸሉ ብትኽእል ዓቕሚ ከመይ ኢኻ ተዓርቖም ወይ ከመይ ኢኻ ትገልጾም ስራሕ እዩ? I don't know፣ ከምዚ ንሕና ብሓቂ ከምዚ ዝተጋገናዮ ነገር ኣሎ። ፖለቲካ ማለት ዝኾነ ሰብ ኢሉ ክመልሰሉ ዝኽእል ዓውዲ ዘይኮነስ ካብቶም ዝለዓሉ ዓውድታት ናይ ስነ ትምህርቲ ወይ ድማ ኣብ ትምህርቲ ካብቶም ዝለዓሉ ዓውድታት ኮይኑ ሓደ ሰብ ብእኡ ዘድልዮ መንገዲ ምስ ከደ ናይ ብሓቂ ከዓ ነቲ ሕብረተሰቡ ኣንቢቡ ምስ ተረድአ ፊድባክ ዝህበሉ ነገር እዩ። ናትና ግን ኣነ ከምኡ ኢለ ኣይሓስቦን። ኣነ ኣብ ጥበብ እንተለኹ ንገለ ሰባት ክጸሉ ይኽእል እየ ኢለ እንተሓሲበ በቃ ቁሩብ ምዕንጃል ጥራይ ዘድልየኒ ኮይኑ ይስምዓና ፖለቲካ ክኣቱ። ኣሻቓትኒ እታ ክስታይ እታ ቁሩብ ምዕንጃል። እዋ ሽወያ ክትዕንጅል ኣለካ ኮይኑ ምኽንያቱስ እንታይ መስለካ ኣነ ምሳኻ ሴፍ ክማዘዝ ዝኽእል ፖለቲካ ከውፅእ እንተ ደኣ ፈቲነ ክዕንጅል ኣለኒ። ምክንያቱ ሕውነተይ፣ ፍቕረይ፣ ልቦናይ፣ ኣተሓሳስባይ ገለ ብምሉኡ ክቐብሮ ኣለኒ። ሽዑ ንሴፍ ጥራይ ተዳሉ ኣርእስቲ የምፅእ። ሽዑ ብዙሓት ባዶታት ወይ ዕሩቓት ኣእምሮ ድማኒ ኣብ ክስታይ የምፅእ ማለት እዩ። ኣብቲ ናተይ ፓኬጅ ወይ ኣብቲ ናተይ ባይቶ ወይ ኣብቲ ናተይ ኣተሓሳስባ ገለ ከምዚኦም ዕሩቓት ኣእምሮ ኣምፂአ እምቧ ወደሞዝን ያሲንን ደምነት ኣለዎም ኢለ ከምዚ ጭድር ከምኡ እዩ ደሎ ኣብ ናትና። ብኸመይ ክገልፀልካ ዝኽእል እዚ ብዙሓት ካባና ብዙሓት በዓላነ ባዶታት ስለ ዝኾና ለሰይ ከምዚ እቲ ፕሮፌሰር ክምህር ከለውስ እንታይ እዩ ዝብል ሓንቲ እንተ ደኣ ሓደ ነገር ኣምፂኡስ ኮረድ ወይ ድማ ገለ እንተመሊእዋስ እንታይ ኣሎ ኣብዚ ቫኪዩም ኤርያ ወይ ጥርሑ ቦታስ ይረኣያ ኖ መሊኣ እምበር ሽዑ ድቕቕ ዝበለ ኣርቲክልስ ከዓ የእትወላ። ሕጂ ኸ መሊኣ እምበር ስለዚ ክትውስኽ ኣይትኽእልን እያ ወይ ኣይትውስኽን እያ። ሶ መሊሱ ከዓ ገለ የእትወላ፣ መሊሱ ፈሳሲ የእትወላ። ስለዚ ወዲ ሰብ ነተሓሳስብኡ ከብዝሖ ክመልኦ ደረጅኡ ክመጦ እንተደልዩ ክምጠጥ ይኽእል እዩ። ኣተሓሳስባ ዶብ የብሉን፣ ክምጠጥ ይኽእል እዩ። እንተ ደኣ ኣብ ራብዓይ ጨ ብርዐይ ሰቒለ፣ ኣብ ሓምሻይ ጨ ብርዐይ ሰቒለ፣ ኣብ ሻድሻይ ጨ ብርዐይ ሰቒለ፣ ሽዑ ነቶም ዘለዉ ኣርካናትን ነቶም ዘለዉ ፕሮፌሰራትን ክዝንጥል ልሳን ዶብ ስለ ዘይብላ ዓቕሚ ከዓ ናይ መራኸቢ ብዙሃን ስለ ዝተፈጥረ ድላየይ ክብል እንተ ደኣ ተፈቒዱኒ ወይ እንተ ደኣ እንተኽኢለ ሽዑ እንታይ ዝኾንኩ መስለኒ ኣሎ መስለካ? ዝመላእኩ። ሰብሲ ዝመልኦ ይመስሎ፣ ዝመልአ ይመስሎ። ግን መዓት ኢኻ ክተእቱ፣ ዘይትመሃር፣ ኣድማስ ዘይትፍትሾ፣ ዘይትኸይድ፣ ፖለቲካ እንታይ ማለት ምዃኑ ዘይትርኢ። ደሓር ኣብ እታ ቤላ ሮባ ትብል ዝነበረት ዛንታሲ ሌንተ ያስንን ኣቦይ በርሀ እንዲዮም ገለ ከምዚ እቶም ካራክተርስ እቶም ኣዝማሪኖታት እዮም ኣብቲ ክስታይ ዝውዕሉ ገለ ኣብቲ ባር ተለስተ ቡን ጀሚሮም ገለ ብድሕሪኡ እቲ ኮለል ክብሉ ውዕሉ። ሽዑ ኣብቲ ናይ ምስጋር ግዜ ምስ ኮነ እቲ ንመስጊድ ጃምዕ ኸይድ፣ እቲ ከዓ ንእንዳ ማርያም ይኸይድ። ሽዑ ምስ ወድኡ ኣብታ ናይ ቁፅሪ 8 ክሳይ እዮም ዝራኸቡ። ብዙሕ ግዜ ቁፅሪ 8 ከዓ መሊኣ ስለ ትመፅእ ንዓናይ ወጃዕ ንበል ያሲን ዓርከይ ተባሂሎም እዮም ዝኾነ። ኣንታ ዓርከይ ሓዴና ዝተጋጊሎ እምበር ፈጣርስ እናፈለጠ ዶ ክስታይ ገይሩ ትብሎ ኢኻ ገለ እዩ ዝብሎ። ሕጂ ከምዚ ዝበለ ሕብረተሰብ ኣምፂኡናሲ ንሕና ከዓስ ካብ ዓድና ብክንድኡ ኣማኢት ኣሽሓት ኪሎ ሜተራት ርሒቕና ኣብ ፃዕዳ ዓለም መሰለ ኢልና ክንሓተሉ ኣብ ንኽእል ሲ ነታ ክንዲዚኣ ትኸውን ኤርትራ ሽዑስ ብክስታይን ብክስታይን መቃቂልናስ ሽዑ ፖለቲካውያን ክንበሃል ንሕና? እንድዒ፣ ሶሪ፣ ኣነ ከምዛ ኣይርድአንን እዩ ፖለቲካ። ስለዚ ስነ ጥበብ ማለት ሓደ፣ ከም ንኩሉ ሰብ ዝወሃብ ሓደ ተውህቦ ምስ ተዋህበካ ንስኻ ድማ ብስራሕ ትዕብዮ ጸጋ እዩ። ፖለቲካ ማለት ድማ ካልእ ነገር እዩ። ስለዚ ስነ ጥበባዊ ምስቲ ኮይኑ ዶ፣ እቲ ኮይኑ ዶ፣ ከምቲ ኮይኑ ዶ ገለ ኢለ ኣነ ከምዚ፣ ጀስት ከመይ ትሓስብ እዩ። ንኣብነት ኣብ ጀርመን ተወሊዱ ዝዓበየ እሞ YPFDJ ኮይኑ፣ ዘገልገለ ስነ ጥበባዊ፣ ኢሳያስ እኮ ነቢ እዩ እናተባህሎ እንተ ደኣ ክስታይ ገይሩ፣ የስ፣ he is ነቢ ኢሉ ናይ ነቢ ሊሪክ ጽሒፉ ሓደ ጽቡቕ ግጥምን ዜማን ሰሪሑ ሂፕ ሆፕ ደርፊ ብጀርመን ብእንግሊዝኛ እንተ ደኣ ሰሪሑ፣ ያ፣ የድንቐሉ። ምክንያቱ እቲ እሱ ዝፈልጦ ዓለም እዩ ገይሩ። ኣነ ኣብቲ ስርዓት ብኸምኡ ሓሊፈ ገለገለገለ ዝኾነ ኣደይን ዓደይን ራህዋ ክረኽባለይ ዝደሊ ሰብ ድማኒ ወልደርፊኤል የመሓድር፣ ዓሊ የመሓድር፣ ጀላኒ የመሓድር ኣይግድሰንን። ግን ኣስመራ ከም ቃሮራ ክትከውን ዘይኮንኩ ዝደልሲ፣ ቃሮራ ከም ኣስመራ ክትከውን፣ ኣስመራ ከዓ ስቴፕ ናታ ክትውስኸለይ፣ ኣደይ ከዓ ዝነበራ ቡምባ ተኾሊፉ ብዝባና ማይ ክትወርድ፣ ብኣድጊ ማይ ክትወርድ ዘይኮንኩ ዝደልስኒ፣ እቲ ዝነበራ ጸጋታት ዕጽፍታት ኮይኑ ሳላ ደቀይ ኢላ ትኸብረሉ ነገር እየ ዝደሊ። ስለዚ ጥበብን ፖለቲካን ብኸምዚ ነገር ክረኣየለይ ደስ ይብለኒ ንዓይ። ናይ ብሓቂ በቲ ናትካ ዓይኒ ገሊጽካዮ ጽቡቕ እዩ፣ ኣገላልጻ። ግን ሓንቲ ስቕ ኢልካ ከም ገለ ኣምጺኻያ ክሳብ ክንድኡ ኣጨኒቕኒ ወይ ኣተሓሳሲብኒ ዘይኮነሲ፣ ኣብዚ ዝሓለፈ ሰሙናት ገለ እንድሕር ርኢኻዮሲ፣ ክልተ ሰለስተ ዘይጠቕሙስ ኣብቲ ፌስቡክ ክቀባበሉሉ ቀንዮም። ግን እንታይ ኣምጺኻ፣ ካራክተር ፈጢረሲ እንዳ መስጊድ ጃምዕን እንዳ ማርያምን ገለ ከመይ ኢኻ ትገልጾም ነዞም ሰባት ኣብ ኤርትራ? ንያሲንን ንኽብሮምን ከመይ ኢኻ ትሪኦም? ንኣብነት ብዝቐለለ ተረዲእኻኒ፣ እቲ እምነት እንታይ እዩ ንዓኻ? እቲ ያሲን እንታይ እዩ ንዓኻ? ወይ ክብሮም እንታይ እዩ ንዓኻ? ወይ እቲ ሓደ እንታይ እዩ? ተረዲእኻኒ ኣለኻ? ያ፣ ቴንክ ዩ። መጀመርታ ከምዚ፣ ኣቦይ ቀንዲ ዓርኩ ኣቦይ ኣደም እዮም ዝበሃሉ። ትንፋስ ዓርኩ። ያ። ንወላዲ ማለት እዩ። ያ። ሕጂ ከምዚ ምሽ ከምቲ ክንዓቢ ከለና ክንከይድ ከለና ገለስኒ ወላ ሓደ ነገር ኣይረኣና። ንዓይ ቀንዲ ዓርከይ ጃዕፈር ዓሊ እዩ። ያ። ጃዕፈር ዓሊ በቃ ከምዚ ብፍላይ ኣብ ጥበብ እየ ዝብለካ ዘለኹ። ኣብ ጥበብ ሲ ጃዕፈር ዓሊ ሽዑ በዓል ጀላኒ በዓል ወዲ ኣንዋር ገለ ይቕጽሉ ገለ ማለት እዩ። ወላ ሓንቲ ነገር ርኢና ኣይንፈልጥን ኢና። መተዓቢቲ ኣለዉ ገለ ሓደ፣ ሶሪ ሕጂ ከምዚ ናብ ዲቴይልስ መታን ክኸይድ ገለ ክጉድል እየ። እሱ ኸዓ እንታይ እዩ ክጉድል መሲልካ? ሓደ ሰብ ከምዚ ኣጋዝያን ኮይንና ከምዚ ዶ፣ ከምዚ ዶ፣ ከምዚ ገለ ዝደልዮ ደስ ዝብሎ ነገር ይዛረበኒ ነይሩ። ዋትሶኤቨር ክኸውን ይኽእል እዩ። ኣነ ኤርትራ ምድረ ብዙሕነት ክትከውን እየ ዝደሊ። ምድረ ናይ ኣተሓሳስባ ብዙሕነት እንተ ደኣ ተፈጢሩ ኩሉ ተመሳሒሉ ኩሉ ተበላሊሑ ናብ ሓደ ጸጋ ናብ ሓደ ብልጽግና ከም ዘብጽሓና ሃገረ እየ ዝፈልጥ። ምድረ ብዙሕነት ክትኮነለይ ድማ እየ ዝደሊ። ምድረ ብዙሕነት ናይ ኣተሓሳስባ ንዘለዋ ጸጋ ዓቂባ ንዝመፁ ጸጋታት ድማ ብኸመይ ትጥቀመሎም ትኽእል ገለ። ሕጅስ ገደፍ ገደፍ ኢሉ ብዙሕ መቸም፣ ሕጂ ናብ ዘየድሊ መታን ከይንኸይድ ከምዚ ዶ ከምዚ ዶ ኢሉ ስምዓኒ ኢለዮ። ሕጂ ንስኻ በዚ ትገልጸለይ ዘለኻ ኣተሓሳስባ ወይ ኣረኣእያ ስኒ በዓል ደቂ ሽፋ፣ በዓል ደቂ በኺት፣ ገለስ እንታይ እቶም መተዓቢትና እቶም ረሃፅናን ሓመድናን ጭቃናን ብሓንሳብ ዝተላወስና ሲ እንታይ ኢኻ ትብለኒ ዘለኻ ማለት እዩ። ዋ ፅሉ እንዲኻ እዞም ደኣ ኣሕዋትና እንዲሞ ኣዕሩኽትና መተዓቢትና ኢሉኒ። ያ ያ ፅቡቅ ኣለኻ ሓቅኻ ኣሕዋትና እዮም መተዓቢትና ኣዕሩኽትና። እሶም እስኻ ብዛዕባኦም ከምኡ እንተሓሲብካ ከምኡ ሓሳብካ ቀፅል እሞ ነፍሲ ወከፍ ሰብ ድማ መተዓቢትን ከምዚ እስኻ ተሓልየሉን ዘይብሉ የለን። ስለዚ ብከምዚኣ ነቶም መተዓቢትኻ ትሓስበሎም ዘለኻ ንሙሉእ ሓፋሽ ኤርትራ ወይ ነቲ ሙሉእ ህዝቢ ኤርትራ ብከምኡ ሕሰበሉ። ብከምዚ ክትሓስብ እንተጀሚርካ ኩሉ ፍቅርኻ ኩሉ ናትካ ኩሉ ምልኣትካ ምዃኑ ክትዝክር ኢኻ። That's why ኣነ ሕጂ ክብሮም ደሞዝ ወልደጋብር ዘምህረት ዘወለዶ ኣዳም ሄዋን ዝብል ኩሉ ናተይ ኩሉ ሰበይ እዩ። ያ ኢለ ሰብ ክዝንጥል ኣይክእልን እየ፣ ፖለቲካ ኢለ ሰብ ክውንጅል ኣይደልን እየ። ኩሉ ግን ብምልኣት ዘፍቅሮ ናተይ እዩ። እያ ተረዲእኒ። ከም ዓውዲ ክንፈላልዮም ንማለት እሞ በቲ ናትካ ኣረኣእያ ክሪኦ ስለ ዝደለኹ እየ። ካብ ምፀናዮ ዘይተርፍ እስከ ብዓይኒ ክብሮም ክሪኦ ደልየ ማለት ስነ ጥበባዊ ኮይኑን ናይቶም ናይ ክፉእ ኣተሓሳስባ ተዓራቓ እዩ ስነ ጥበብ። ጥበብ ንባዕሉ ከምኡ እዩ። ንከምኡ ኢኻ እስኻ ትመፅእ። ነቲ መንፈስን ስጋን ንስጋን ከዓ ንዓለምን ንዓለምን ምስ ኣምላኽን ንኣምላኽን ንመሬትን ንምዕራቕ እዩ እቲ ናይ ጥበብ ዓውዲ ማለት እዩ። ብዙሓት ሰባት እንድሕር ተፃሪፎም ኣለዉ ውሑዳት ብዙሓት ኣብዚ ስቕ ኢልካ ወላ ሓንቲ ዋጋ ዘይወሃቦም ግን ንባህማት ወይ ንውሑዳት መሳኪን ከዓ ዘሰንብዱ ከም ተተፃሪፎም ብፀርፊ ተገሊፆሞ ብፀርፊ ተገሊፆሞ ገለስ በቃ ተወዲኡ እሱ ፖለቲከኛ ገለ መንታት ገለ ዝርድኦም ኣሎ። ሓደ ካብቲ ዝሕዝነካ ንታሪክ ምቁንፃብ ንታሪክ ምፅራፍ ከም ሓደ መግለፂ ናይ ዝወፀ ኣተሓሳስባ ወይ ናይ ፍልስፍና ወይ ከዓ ዝወፀ ኣረኣእያ ገይሮም ዝርድኦም ኣለዉ። ንስኻ ከመይ ትርድኦ? ምክንያቱ ብዙሕ ግዜ ክንዕልል ከለና ውፅእ ዝበለ ኣተሓሳስባ ብስለት ኣለካ ኢለ ስለ ዝግምት ኣነ። ራሄና። ሃሎ ሓባይብና፣ ፅቡቅ ክትህልው ተስፋ ይገብር። መእተውየይ ምክንያት ክልተ ነገር እዩ። ሓደ ናይ ሓጎስ እዩ። ዝተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁፅሪ ክልተ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ ኣጋጣሚ ምስቶም ኣዕሩኽትና ተራኺብና ፀኒሕና። እዚ ብተናፀል ተነፅሎ ጌርካ ቴሌፎን ንኤርምያስ ምድዋል ብዙሕ ፅቡቕ ኣይኮነን። ዓሰርተ ናይ ብዙሕ ሰብ ቴሌፎን እንዳተቐበለ ፅቡቅ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ ንኤርምያስ ከዓኒ በጋባብ ክበፅሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም ምስቲ ናይቲ ኩነታት ናይ ዓድኹም ናይ ኣካውንት ፀገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ። በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ ይቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ፀገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውንድ ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቀየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ ይርድአኩም እዩ። ንኤርሚያስ ክንደይ ሰብ እንዳደወለስ ክንድዚ ክነእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ በሰላ ኣይግድን ኢለ እንዴ ዓለም ትቐይመላ። ብዘይ ምግናን ማለት እዩ፣ ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ጽኑሕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርሚያስ ብግሪክ ቋንቋ ሰሓቕ ማለት ከይኮን ምናልባት ክንሓተላ ኢና። ራሔና። እንታይ ምስለካ ቅጫ ዓርኪ? ሓደ ሓደ ግዜ እቲ ናይቲ ሕብረተሰብ ደረጃ ኣዝዩ ክብሕጎ ከሎ ነውርታት ናብ ክብርታት ይበቕዑ። ክብርታት ድማ ናብ ነውርታት። እዚ ክንብል ከለና ልክዕ እዚ ሕጂ ዘለናዮ ንሕና እዩ። ንሓደ ህይወት ወዲ ሰብ ኣዝያ እያ ክብርቲ። ዴዝ ማለት ኣብቲ እንግሊዝኛ ዴዝ ክትርጎም ከሎ termination of communication within the environment once and forever። ቫኒሽ ኢኻ ትገብር፣ ሪስፖንድ ኣይትገብርን ኢኻ፣ ኣይተስተንፍስን ኢኻ፣ ወዲእካ። ወዲ ሰብ ነታ ሓንትን ዘይትምለስን ህይወቱ ንስሊኡ ኢሉ ዘይኮነ ንስለ ሰባት ኢሉ፣ እሱ ክመውት ምዃኑ እናፈለጠ ንስለ ሰባት ኢሉ እንተ ደኣ ህይወቱ ከፊሉልካ፣ እዚ ህይወቱ ዝኸፈለልካ ሰብ እዚ ሰብ ከማኻ ወዲ 9 ወርሒ እዩ። ኣብ እዋኑ ግን ቅምቂምታ ናይ ሰዓቱ ኣድሚጹ ግቡኡ ገይሩልካ ኣሎ። እዚ ግቡእ እዚ ድማ ብህይወት ምሕላፍ ኮይኑ፣ ስለዚ ብህይወት ዝሓለፈ ሰብ እሞ ድማ ብዘይ ወላ ሓደ ጉንዖ ንህዝቢ፣ ንሓፋሽ፣ ንሃገር፣ ንሪም ክረማረም ኢሉ ዝወፀ ሰብ፣ ኣነ ሎሚ ኮምፒውተረይ ሒዘ በዚ ኩሉ ቀረባት ኣለኒ፣ በዚ ኣጋጣሚ ኮይኑ ካብቶም ሕማቓት ኮይነ እምበር ኣብዚ ነዊሕ ዘዕለልናዮስ ክበልዕ እውን ምተገባኣኒ፣ ገለ እውን ክጨርም ምተገባኣኒ ኖ። ኩሉ ኣሎ። ተረዲእካኒ? ስለዚ ኣብዚኣ ኮይነ ኣነ ሽፍታ እዩ ዶ፣ ቀታሊ እዩ ዶ፣ ሓራዲ እዩ ዶ ገለ፣ እቲ ዝተሓርደ፣ እቲ ንነብሱ ዝኸፈለ ብኸመይ መለክዕ፣ ብኸመይ ደረጃ ከምኡ ክብሎ ኣነ? እንታይ እየ ገይረ ኣነ? ንሰባት ድኳን ከፊተ ስለ ዝጸረፍኩ ኣነ ጅግና ክኸውን፣ እቶም ጀጋኑ ድማኒ ወኻሩ ክቕየሩ ኣይከውንን እዩ። ኣነ መጀመርታ ከምኡ ክብል ከለኹ፣ ምናልባት ሕጂ እቲ ዝጎድለና ዘሎ ናይ ኣተሓሳስባ ጸገም እየ ክዛረብ ደልየ። ክትንትን ደሊና እያ። እቲ ከምኡ ዝብለና ዘሎ ሰብሲ መን እዩ? እንታይ እዩ ከ ገይሩ? ነዚ ሕብረተሰብሲ እንታይ ኣበርኪቱሉ? ካብ ባሕሪ ነዚ ኩሉ ሰብ ክመጽእ ከሎ ዘድሕኑ ሰባት ኣለዉ። ኩሉ ሰብ ቴሌፎኖም ዝፈልጦ፣ ኩሉ ሰብ ገለ ዶ ጌርክን፣ ከምዚ ዶ ኮይንክን፣ ከምዚ ዶ ቢልክን፣ ገለ ገለ ዝብሎ ዝውፈያሉ ኣለዋ። ኣነ ኣብዚኣ ኮፍ ኢለ ክጸልኦ ክእል እየ ነቲ ስርዓት። ክብሎ ከነውሮ ክእል እየ፣ ክምጅርጦ ክእል እየ። ሓንትን ዘይተመለስን ትንፋስ ንዝኸፈለ ኣነ ድላየ እናረኸብኩ ብጸጋታት ተኸቢበ ንምንባር ብኽንድኡ ደረጃ እናስተማቐርክዎ ከለኹ ነዚ ምእንታይ ንነብሱ ዘይበቐቐ፣ ምእንቲ ሪም ንነብሱ ዘይበቐቐ፣ ምእንቲ ሪም ዝተራማረመ ኣብ ዊልቸር ዝተቐመጠ ማንዲፕል ኮይኑ ዝተረፈ ሓንቲ ዓይኑ ኮይኑ ምርኩስ ዝሓዘ ክልተ ያ ሳች ኤንድ ሶ ነዚኣቶም ቤናይ መለክዒ ኣነ ክስታይ ክብሎም፣ ቤናይ መለክዒ ኣነ ሸፋቱ ዶ ገለ ዶ ክብሎም። ስለዚ በዚ ኣጋጣሚ ናይ ናጽነት፣ እቲ ናጽነት ሉል ካብ ኣፍ ገበል እዩ ነይሩ። ኣብ ኣፍ ገበል ኣቲኻ ተዋሒጥካ ገለ ከማ ሉል ካብ ኣፍ ገበል ይቐልል ይኸውን። ምክንያቱ ብውሑዳት ሰባት ክስታይ ይግበር እዩ። ብዓረራት ሶቪየት ያኸ 30 ዓመት ዕድሜና እኮ እዩ፣ ዕድመ ብዙሓት መንእሰያት። ስለዚ 30 ዓመት ተጋዲሉ ብዘይግንዖ ሓምሊ ርጅላ በሊዑ ንዘምፅአ ሰብ ዘንጢለ ኣነ ጅግና ክኸውን ዝፍትን እንተኮይነ I have something here። ገለ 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 ሳለን ንብዚ ገለ ገለ ዝቐርዓነ ነገር ብገለ ዝቐርዓነ ነገር ዝቐርዓነ ዝቐርዓነ እታ ቃል ትፈልጥ ኢኻ፣ እታ ብገለ ዝቐርዓነ ነገር ኣለኒ። ስለዚ እታ ዝቐርዓነት ነገር ናተይ ሓቢአ ድማ ንኻልኦት ሰባት ብዛዕባ እታ ዘይትምለስ ህይወት ክፉእ ነገር ከዘንትወሎም ኣለኒ። ስለዚ ከምዚ እንተኮይኖም፣ ከምዚ ክፉእ ነገር እንተ ደኣ ኣዘንትዮም፣ እሶም ጀጋኑ፣ እቶም ጀጋኑ ድማ ወኸሩ ዝኾኑ ዝመስሎም ሰባት ኣለዉ። ግን ኣነ ከምኡ ኣይርዳእንን እዩ። ኣንደር ኤኒ ሰርከምስታንስ ከምኡ ሓሲበ ኣይፈልጥን እየ። ክሓስብ እውን ኣይደልይን እየ። ነቶም ከምኡ ዝሓስቡ የኽብሮም እየ። ሓሳቦም ሒዞም ግን ኣይሰማማዓን ምስኦም። ሓቢብና፣ ድሕሪ እዚ ዝገለጽካዮ ብዙሕ ክትገልጸለይ እየ ዝደሊ ኣነ። ግን ከምቲ ትፈልጦ እዩ፣ ናይ ግዜ ገደብ ስለ ዘለዎ፣ ንውሓት ስለ ዘለዎ፣ ብጥዑም ጌርካ ከዓ ስለ ዝደምደምካለይ፣ ነታ ጥዕምቲ ዝሃብካኒ እቶም ተዓዘብትና እውን ከማይ ክትጥዕሞም ሒዞማ ክድቅሱ ምእንታን፣ ኣብ ካልእ መዓልቲ ካልእ ግዜ ተራኺብና ካልኦት ኣርእስትታት እንዳምፀና ክንዕልል ምእንታን ሲ ናይ ሕጂ ዝተደምደምነ እንታይ ይመስለካ? ደስ ይብለኒ። ብዙሓት ኣንበብቲ ግጥሚ ኣብ ዕላልካ፣ ብዙሓት ሰዓብቲ ግጥምስ ኣብ ዕላልካስ ንግጥምታት፣ ግጥሚ እናተጸበናስ ትበኹረና ኢኻ ገለ ስለ ዝብሉ፣ ምናልባት ዝሓዝካዮ እንተሊካ እስኻ ከንብበልካ ዝደለኻዮ ኣይፈልጥን። ኣንብበለይ ሓንቲ ጽብቕቲ፣ ንኹላቶም ትበቂዓ ትብላ እስኻ፣ ንኹላትና ኣንብበልና፣ ናተይ ስምዒት ጥራይ ከይከውን። ያ፣ እሞ ደሓን ከምዚ ዝሓዘ ሒዙ ክብለኒ እንዲ ሰብ፣ ግን እዚ ሸመታ ደቂ ሄዋን ማራ እየ ጸልኦ ኣነ። ኣቲ ከምዚ ትብኡ ከለናስ ትዝክር ኢኻ፣ ካብ ክስቶ መጺኦም፣ ካብ ክስቶ መጺኦም ገለስ ዘይነበረት፣ በቃ ንክስቶ ዓርኩ፣ ንክስቶ ክስታዩ ገለስ፣ በቃ ከመይ ዓይነት ሕብረተሰብ እዩ ከዓ ይቕበሎ፣ በቃ ትኸይድ። ያይ ኣነ ከምዚ ሕጎሰላ ሳብ መርዓ ዓሰለ ክብለላ እንዳበልካ ተፋንዋ ማለት እዩ። ሕጂ ከዓ እዚ ናትና ጀነሬሽን ከዓ እቲ ዝኸፍአ። ትኸይድ ንክስቶ ኢትዮጵያ፣ ትኸይድ ንሱዳን፣ ትኸይድ ንካምፓላ ገለ ጓል ገዚእካ ትመጽእ፣ ኣብዚ መጺእካ ሽዑ ካልእ እዩ እቲ ዛንታ ገለ። ሶ ኣሄት ከምዚ ሕጂ እዚኣ ቀለብ ቆልዓ ሓንቲ ካብተን ኣብ ኣስመራ ዝተገዝአት ካራክተር ኣብዚ ኤውሮጳ ምስ መጸት ምስቲ ገዚእዋ ዝነበረ ሰብ ዘዕለልዎ ዛንታ እዩ። ተበለልና። እቲ ፐርሰፕሽን ብናይ ጓል ኣንስተይቲ ዓይኒ እዩ ዝጥምት። ግን እዚኣ ከንብበልካ እሞ ያ ሓቢቢ። ክንውድእ። ቀለብ ቆልዓ። ጨና ዓደይ፣ ድኹዒ እንድየ ለሚደ፣ ጨና ዓደይ ጥሪት እየ ለሚደ፣ ቅናት ኣደይ ሸጥ እንድየ ለሚደ፣ ሩባ ዓደይ ሽያኽ እንድየ ለሚደ፣ ነቦይ ወርቂ ዕርፊ፣ ነደይ ብሩር ጥልፊ፣ ንመማፅኢ ሕልፊ ትርፊ፣ ምስ ኣሕቆፍካዮምሲ፣ ንፍቕሪ ስድራና ብኮንትሮባንዲ ብክል ኣቢልካዮ በቲ ቋንቋ ሰልዲ። ክሓተካ እባ ደኣ፣ ስሉማት ገዲፍካ ናይ ቀዳማይ ዓለም፣ ጽቡቓት ገዲፍካ ናይ ኣስመራ ለምለም፣ ኣብቲ እናዓወረኒ ጥሸይ ዝጥጠኖ፣ ኣብቲ እናጠመኹ ፍቕረይ ዘከናውኖ፣ ምስልኻ ይሰንበተይ ጥውይ ናብ ኣዳኖ፣ ያላኻ ስግነን ምቕልስ ምስ ደቀኖ፣ እንታይ ኣዘወካ? ፈሪኻ ክትደቅቕ፣ ትጭበጥ ትኹርመ፣ ብድቂ ትድርቀቕ፣ ኮብራ ተቐይርካ ንዓይ ንኽትጎብጥ፣ መዓር እናለሓስካ መርዝኻ ንምብዓጥ፣ እንታይ ኣህለፈካ? ኣነ ደኣ ከምቲ ትገልጸኒ መንነተይ ጠቒስካ ተሳቕየኒ። ፋራ እንዳኣለይ ገረብ፣ ግን ከኣ ሰብ እየ፣ ሰብ፣ ሰብ፣ ሰብ። ንስኻ ግን ፍሉይ ካብ ቀደምካ ምርሓቕ ዘይትጸልእ፣ ልኻየይ መንጢልካ ብዘይትትቐብእ፣ መቦቀለይ ነቒልካ ከም ዓዲ ብዙሓት ኣስመራ ኣእቲኻኒ ከተፍርየኒ ሽሓት። ዘይከም ናይ እሞይ፣ ዘይከም ናይ ኣዳኖይ፣ ርእየ ከይመለኹ ፍቕሪ ስድራይ፣ ምሕው ኣቢልካኒ ብሸዊተይ። ክንዲ ንእዲ ገዛይ ኣካለይ ዘትረረ፣ ክንዲ ጉማት ቅጫ ናብራይ ዘመቀረ፣ ኣብቲ ልስሉስ ዓራት ብቓንዛ ነጢረ፣ ኣብቲ ልስሉስ ሶፋ ብስክፍታ ጥሒለ፣ ለሚደካ ጭንቕ ጥርቅም ኢለ። መዕለል መርዓወቲ ክንዲ ቆሎ ጎጎ፣ ክንዲ ጭርቃን ሳንዶት ጓይላ ናይ ዓደቦ። ኩሉ በጻሒና ብሒቕ ሽኮር ጸሩ፣ ዘይከም ናይ ዓድና ኣብዒሎም ዘሕድሩ። እቲ ድምጺ ግና ጓና ነእዛነይ፣ ተግባራትካ መቕጨውጨዋ ዓይነይ። ኮይኑ እንከሎስ ፍትው ኣቢለካ፣ ሓዳረይ ኣቦይ ድርብ ሰይመካ። ኣይግዳዱ ግዳ፣ ኣነ ብጽምዋ ቤት ንስኻ ኣብ ለይታዊ ኣውደ ኣመት ምስ ኮነ ሓዳርና ብሓድሹ ዃና። ፈሪሄካ እምበር እጽምወኒ ኣሎ። ምስ ሰብ ኮይንካ ጽምዋ መዓስ ኢኻ ኣኽሎ? እንተበልኩኻስ፣ ካን ቁልቁል ዝኣፋ ጓልታ ፋራ፣ ይኣኽለኪ ዝና መርዓ፣ ምስ ወለድኪ ድማ ቀለብ ቆልዓ። መልስኻ ከም ቃሬዛ ናይ ሞት፣ መልስኻ ከም መርፍእ ጸረ ሞት፣ ክልተ ኣንጻራት ግን ኣብ ሓደ ህሞት፣ ምስ ኣዕገርገረኒ፣ ምስ ንደድ ደጊሙ ድቃስ ምስ ከልኣኒ፣ ድቃስ ምስ ነስኣኒ፣ ብድዐኻ ቀዲሙ፣ መንነተይ ዘጭወየ ጣዕሚ፣ መንነተይ ዝደጎለ ሕልሚ፣ ተሰኪመ ኣብ ሓንቲ ረፍዲ፣ ሃጽ ኢለልካ ወጺአ ካብ ዓዲ። ብጥማራት ከፊለ ሰላዲ፣ ክንዲ ዕድመይ ንዝቑጸር ፍቕዲ፣ ተሓንጊጠ በሰላ መንገዲ፣ ኣትየ ኣብቲ ንስኻ ትነብሮ፣ ምስ በሰላይ ፈሊመ መንብሮ። እሞ ሎሚ ደኣ ረሲዕካዮ ዶ ናይ ትማሊ ብድዐ? ብቋንቋኻ ምስ ደቂ ነጋውስ ተሰሪዐ፣ ቅድሚ ምብኳረይ ቀለብ ቆልዓይ በሊዐ። ሎሚ ጋህዲ እንከሎ እቲ ዘይፍቱሕ ሕልሚ፣ ሓቂ እንከሎ እቲ ዘይውዱእ፣ ሓቂ እንከሎ ውዱእ ቅንቡር ፊልም፣ ኣብ ዝኾነ ናይ ህይወት ኣጋጣሚ ተራኺብናስ ክትሓቑፈኒ ኸኣ፣ ልዕሊ እቲ ምሳኻ ዝተዓለለለይ ኣብ መርዓ ተበኺሉለይ እኮ እዩ። ልዕሊ ክልተ ኣርብዓ በሊዐልካ ድማ ዘይርሳዕ ቀለብ በልዓ። በሊዐልካ ድማ ዘይርሳዕ ቀለብ ቆልዓ። እሞ ንስኻስ ቀደም ርሑቕ ሎሚ ዝረሓቐ ፍንፉን ኢኻ ብኣይ ዝተናዕቀ። ዋው፣ ሓቢቢ፣ ሓቢቢ፣ ሓቢቢ። ኣዝየ ዘመስግነካ ምስቲ መሳጢ ግጥምታትካ፣ ምስ ብኽፉት ተዕልሎም ዕላላትካ፣ ምስ ወሓይዝ ዝኾኑ ዛንታታትካ፣ ምስ ዝተፈለዩ ፍልስፍናትካ ክፈላለይ ኣይደልን እየ። ግን ከምቲ ትፈልጦ እስኻ ንገዛእ ርእስኻ ኣርቲስት ስለ ዝኾንካ፣ ንነዊሕ ዝኸይድ ሰዓታት ስለ ዘዕለልና፣ ብኸምኡ እየ ገዲበዮ ማለት እዩ። እምበር ብዙሕ ክንብልን ክትብለንን እየ ዝደሊ። ክንበሃሃል ኢና ኸዓ። ያው ጀርመን ኣምፂአ ከምስሐካ እየ፣ ኣብዚኣ ኢኻ ትገብረለይ ኢንተርቪው ትብለኒ ነርካ። ዕድለኛ ስለ ዘይኮንኩ ኣነ ኣይመፃኹን በዚ ዘሎ ኣጋጣሚ። ግን ነቲ ቴክኖሎጂ ክንጥቀመሉ ምስቶም ናትና ተዓዘብቲ ክነርእየካ ስለ ዝደለና ከዓ ተሃዊኽና ኣምፂናካ ኣለና። ኣብ ስቱድዮ እውን ካልእ መዓልቲ ክንደግሞ ኢና ዕላልና ብኻልእ ኣርእስቲ፣ ብኻልእ ዕላል። ብሽመይን ብሽም ዓምና ትጀን ተዓዘብትናን ካብ ብልቢ እየ ዘመስግነካ። ሰሰናይ መመዓሩ ፀፅቡቑ ኩሉ እየ ዝምነየልካ ሓቲ። ያ፣ ታንክ ዩ ቅጫ፣ ታንክ ዩ ቲጀይ፣ ንኹላትኩም ማለት እዩ ብዘይ ቀልዓለም። ኣብቲ መጀመርታ ከምዚ ቫይስ ቨርሳ እንዲ ከምዚ ኣጀማምራናን ኣወዳድኣናን ኬፍ ኣለዎ። ባይዘወይ ከምዚ መጀመርታ ክትብሎ መወዳእታ ክትብሎ ገለ ኩሉ ክስታይ እዩ። ንኩሎም ኣመንቲ ምስልምና ረመዳን ከሪም፣ ንብምሉኡ ሓፋሽ ህዝቢ ኤርትራ ድማ እንቋዕ ናብ መዓልቲ ናጽነት ኣብጽሓካ ክብሎ ደስ ይብለኒ። ቴንክ ዩ። ጽቡቕ ምሸት ኣምሲና፣ የቐንየለይ። ሰሰናዩ። ንሕና እውን የቐንየልና ሓቢብና። ሓባይብና፣ ዝመጽእ ጋሻ ክሳብ ካልእ ሒዘልኩም ዝመጽእ ሰሙንኩም ጽቡቕ ክትሕልፉ እናተመነኹ፣ ኣብ ጸጽቡቕን ኣብ ሰሰናይ ንራኸብ። ብሩኽ ቅነ።